ማዕከናት ዜና ናትና ከዓ መፅየን በለን። ማዕከናት ዜና መፅየን ዜና ሰሪሕናሉ ንበለን እስከ ንኣብነት። ኣብ ፕላስ ኣቦይ ዘቦይ ሓደ ትካባ መንእሰይ ካብ ፕላስ እንዳዓለ ኣቦኡ ክፀድፍ ብምሕሳቡ ብህዝብን ፖሊስን ተሓባቢሮም ኣድሒኖሞ። ብሰንኪ ዝገበሮ ዘሕፍር ተግባር ምጉሃይ ዘመዱ ዝብል ቅጽል ስም ወጺእዎ ይርከብ። መርሃዊ ወልዱ ካብ ፖለሰ ቦዘሙ። ወይ ጉድ ርኢና። ምስ ባንክ ክንተፈጢርክን። ንዕስኪ ትጸማም። ናይ በዓልቲ ኣተን ረኣያ። ሞዴል ተምጻላ። ንስኸ ወላ ፊያት ኡኖ፣ ሰለስተ እግሪ ዓረብያ፣ ሕራይ ቬንሲ ሳይክልከ። ኪዲ በትኪ። ንስኺ ጸማም ደይኮንኪ፣ ጠማም ኢኺ። ንዕስከቲ ጓል ዛጉማዋ። ዋ። ኣነ ንዓኺ እንታይ በዲለካ ድየ? ረዲእኪ ኣለኹ፣ ከምታ ላል ደበልክኒ ላል ከብለኪ እየ። ድሕሪ ሕጂ ገዛና እንዳመጻእኪ ተሸግርኒ። ኣብ መንገዲ ረኺብኪ ትጽውዕኒ፣ ክትጽፍዒ ምዃንኪ ትፈልጢ። ካፍላ፣ እንታይ እዩ ቁሩብተይ ጸገምካ? ጸገመይ ናትኪ ሕቶ ጥራሕ። 10 ግዜ ሸጊርክኒ ኣለኺ፣ መበል 11 ግዜ ግን ክትጽፍዒ ምዃንኪ ትፈልጢ። ሰናን፣ ተካስኑ፣ ሕጂ ዕሪኻ ተገየጽ፣ ሕራይ? ገያጽ። ኪድ፣ ያ፣ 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 ያ። ክትከፍኣኪ እያ። ዋ፣ ራሄል ኣባጃማ እኮ። ዋ፣ ኣባጃማ እንታይ እዩ? መስተፋቅር ድዩ መስተጻብእ? ዋ። ሓቀይ? ናይ ምንታይ ላግጺ? ፓስፖርተይ ክትርእዮ ትኽእል ኢኻ። እንካ ረእዮ ፓስፖርተይ። እዋ፣ ኣብ ፕሮፋይልኪ ዘሎ ስእሊ ግን ናይ ንኣሽቱ እዩ። እዋ፣ ኣብዚ እኮ 52 እኮ ኢኺ ጌርኪ ዘለኺ ዕድመ። ቅድሚ ሕጂ ተመሪዕኺ ትፈልጥን ኢኺ ማለት ድዩ? ተዝምርዖ ደኣ ዘይወልድ። ኣይትሓዝለይ ደኣ እምበር፣ ሕጂ ተመሪዕኺ ኮይኑ እኮ ትወልዲ ኮይኑ ይስምዓንን እዩ። ዘገድሰኒ ቤለ ጌርካ ምጻእ እዩ። ተመሪዓ ክበሃል እየ ዝደሊ። እንታይ ኢኻ ካብዚ ነገር ክትሃድም ትደሊ? እዋ፣ እሞ ኣነ ከምዚስ ኣይመሰልክንን፣ ዓባይሲ ይመሰልክንን። ኣብቲ ስእሊሲ ናይ ንእሽተይ ስእሊ እንድዩ ዘሎ። ኣንታ ብሩኸይ ትሓትት። ናይጀርያ ኣይፈትዋን፣ ኣይፈትዋን፣ ኣይፈትዋን። ናይጀርያ ስርቂ፣ ዓመጽ፣ ክትራን፣ ቅትለት ክነግረኪ ይክእል። ኣብ ናይጀርያ ዘለዉ ሰረቕቲ ኣዝዮም ቅልጡፋት እዮም። መግቢ፣ ወላስ መግቢ ከምዚ ጌርካ፣ ከምዚ ጌርካ ገፈፍ ኢልካ ኣብ ኣፍካ ኣይተእትዎን ኢኻ። ብቕልጡፍ ቀልጢፍካ ከተእትዎ ኣለካ። ስለምንታይ? ካብ ኣፍካ እዮም ዝወስድዎ ናይጀርያ። እቲ ዝገርመኪ፣ ሓደ መዓልቲ መኪና ገይረ እንዳኸድኩ ክልቲኡ እግሪ ጎማ ሰሪቖም እንዳኸደ። እዋ፣ እንዳኸደ ዳ ከመይ ገይሮም? እቲ ዝገርመኒ እሱ እዩ። ንዓይን ንፖሊስ ናይጀርያን ዘይተመለሰትልና ሕቶ፣ እናኸደት ከመይ ገይሮም ሰሪቖም? ዝመጻኽሉ ቦታ፣ ዝመጻኽሉ ዞባ፣ ሽምኪ፣ ሽም ኣቦኺ፣ ሽም ኣባሓጎኺ፣ ሽም ሰብኣይኪ፣ ሽም ኣቦኡ፣ ካብ ጎረባብትኺ ኸዓ ክልተ ጥቕሲ። ወይለከ ጓል ኣቦኣ፣ እዚ ደኣ እንታይ ይምልከተኩም? ምስ በዓል ቤተይን ጎረቤተይንስ ንዓኹምስ እንታይ ይምልከተኩም? እዚ ኾነ ኢልካ ነዚ ኣኼባ ምርባሽ እዩ። ኣነ ብርሃነ ገነና፣ ኣነ በዝን ወዲ ከምዝን ዝርዕድ ኣይኮንኩን። እዚ ኮነ ኢልካ ግብረ ሽበራ ነዚ ኣኼባ እዚ ንምርባሽ ዝተገብረ ውዲት። ሕጂ ኣነ ኣመጋግባይ ኣብ ናይ ፈረንጂ እየ ክቕይሮ ደልየ ዘለኹ። ኣመጋግባይ ክቕይር? ብዘይ እንጀራ ዳ እንታይ ዓይነት ኣመጋግባ ክትምገቢ? ኣሎ፣ ኣሎ፣ ናይ ፈረንጂ ፓስታ ኣልፎርኖ፣ ፓስታ ስፓጌቲ፣ ፍሪታታ፣ ሰላጣ ዝኣመሰሉ ዝተፈላለዩ ብማንካ ዝብልዑ ኣመጋግባ እየ ኣነ። ዕንቁርዖብሲ ክንዲ ሓርማዝ ክኸውን ኢላስ ተተኩሳ ተረፈት። መጀመርያ ገረኪኤል ንኸኒና እምበር ንመርፍእ ክደፍሮ ኣይምተገበአን። ከም ኣድጊ ለካቲት ጅማት እምበር ጭራሽ ጥር ትብል ስጋ እኮ የብሉን። ሊሊ ጓለይ፣ ከምዚኦም ዓይነት ንፋስ ዘይጻወሩ ቀሸም፣ ወዲ ቀሸም ጣጥኦም እዩ ዝበዝሕ፣ ኣይደልይን። ሓቂ ኣሎ ባባ፣ ክትወግእ ከለኽስ ምሽ ኣለኪ? ከም በዓል ሳባ ጓል ኣቦ የልፉ ከመን ዓይነት ክኾን ኣሎ ማለት እዩ። እዛ ስታላ ንሳ ደኣ 10 መርፍእ ብሓንሳእ ወጊእካያ ከማን ኣይጠቕማን። ንዓኣ ከምዚ ማሕረሻ ዓመት ዓመት ዝተብዕ መርፍእ እዩ ክስርሓላ ዘለዎ። ጻዕዳ። ኮፍርሖ፣ ኮፍርሖ። የስ፣ እንቋዕ ከደ፣ ኣነስ ክጸልኦ መዓት። ኣታ፣ ኣታ ከመይ ዝበሉኻ ቆልዓ ኢኻ ኣታ እስኻ? ኣብ ምንታይካ ውዒለ ትጸልኣኒ? ወረ መጻልእትኻ ድየ ኣነ? ኢድከ ፈንጂ ቀባቢለካ? ኣውጻእ። እንታይ ጸገምካ እስኻ? ወረ እንታይ በዲለካ? ኣብ ምንታይ ከ ኢኸ ውዒለ? ጀማለይ ሓልየ ምሽ እኸይድ ኣለኹ? ኣብ መኣድኻ ዶ መጺአካ እየ? ንግሆን ምሸትን ክትሓምየኒ ንስኻ? ኣይኮነን ንስኻ ኦቶን ነበር ሰባንታን ኦታንታን ከማን ደፊሮምኒ። እወ፣ ሳላ ሃብታይ ሓውናስ እንታይ ተሳኢኑ እዩ? ንዝርኢ ውርደት፣ ንዓኻ እውን ጽቡቕ ሚዛን ኣይህበካን እዩ። ሕድእ ኢልካ፣ ኣነስ ፋላሰይ ሙት፣ ሰብ እናመዓደካ ግን ጌጋ ኣይብላዕን። ጌጋ፣ ጌጋ። ኢኻ ምስግን ወደይ። እታ ሓወይ፣ መቸም ኣብዛ ዘመናዊት ዓለም ዘይተነግረ እምበር ዘይተገብረ ነገር የለን። ዘረጋገጽኩ የብለይን፣ ግና ብወረ ወረ ብስሪንጋ ካብ ዘርኢ ወዲ ተባዕታይ ስሒቦም ኢሎምኻ። ኣብ ማህጸን ጓል ተንስተይቲ ድቂ ናይ ምፍብራኽ ናይ ምስራሕ ጥበብ በጺሖሞ ከም ዘለዉ ግና ብእዝነይ ሰሚዐ ነይረ። ሸጥ፣ ወዲ ስትሪንጋ ኣይወርስን እዩ። ኣታ ቅቡእ፣ ቅቡእ። ስማዕ እስኪ። ስስች፣ ኣነ እውን ምሳኻ እየ። ወዲ ስሪንጋ ምርቓ ወለዱ ይበጽሖ እምበር ውርሻ ኣይበጽሖን። ቢዲው፣ ቢዲው፣ ዲው።